راديو إيرنا عزوز سلامتنا تقبلوا أبستفلالي كورنعت علم كوينكم نمدبات راديو إيرنا اتكتاتلو زخبركم سمعتنا أبنيلو مصوني كلتا مقابيت كلتا شحن إسران فنوى راديو إيرنا فلما وترسوني بوين سليمان ناتدالو زغرب مدبجنا قدام حيزنا لكم قريبنا لنا نعقو بمسعب دما ملأختاتكم بتليفون تلقلو مدب أب مود أتا دما كاب ملكي ناب ديمقراسي حمشاي كفال كان أربالكمنا كساب فتسامي مدبنا مسانا حبيركم كتسانحو بخبرن دا عدمكو أبناي لومي أرسا زينا مسنساقر زور رواندا ناتنائل تعوات مالياتات بجا صعدان بلوص تقدادا ما يافريكان كوينو إثيوبيا أب كل الدبوب أب مونغو سراويتن هزبن بستوغوهار ججت حيالو سبات تقاتلهم أب إثيوبيا 13 غناداوين زركبهم 15 سرحتنياتات تكال قبرسناي تأسيروم حبرة إوروبا نسودان 100 مليون يورو تمباطيعو بريزيدنت جيرمان ناب سودان بطيحو راديو إيرنا ناتا دمت إيرتراويان علتاو زينا إيرتراو تقدادا ماينات نقل تسفاتيون وناني بيج أماليا زروان داخل التشحن إسران كوينو أب تورلا تروبيكال أميسا بونغو غابون سان حانت كال إتن بيج أماليا ساننات نقل نزنا يسنبت حد مقابيت كبرز بقع أب سالساي مدرخ كاب كازاكستاناوي فيدروب نزمن زعا بيج أماليا أب زغط صلحة مشة مدرخات نمو حاسا مس بتصوتو حيال كالسي دحر مكياديو ناتنا إل بيجاكان بيج أماليا نتسعدا ماليا كومون نماليا بلوت أفريقاون نحلالو وسيدوانيو أبزنا شاموناين موداتان مدرخ قددم زو رواندا كالاي درجة حيزون زأتو روانداوي مويسا مجيشا ناي حدا دقيقن سالاسا كالإتاتن غاقان تفلو زأتو ناتنا إل بمويسا مجيشا سالاسان كلتن كالإتاتكوا انت تخصبلو أقدمو فتيرو بيتس أنحر حبز بالا في الليقن نسعرات كالا عيكالن إيرتراوي داوي تيماني بوغانو أبز زور تشلام قطاليا ماليا قطبتا وددر نموخان بقعيو بحفشا إيرترا أبزنايلو معمد زور بجكا نماليان وقس عقبن نايقان تماليان نسترفا كل نمالياتات نابكب حاقت أتوان بمخالا تقدادمتان أسلت آنيا سامسوم سلومون أم محبراو من رخبيتات نأدا يحزلو مالو بسنبتا وشت كتماكي قالن استقايدة 8 كيلومتر حك الزنبورو عزيز انكورنا مزازم مدرخ ناي كلب اني بوديلكو تقدادا مايس بقانياوي مانويل ديازيو تعويتلو كبرات سمعتنا بزعبازي أبراندا استخايدة قددن بشكلتان كالا عودتات سبورتن زتوكورة سفيح مدب سبورت أبناي صباح مدب تغتاتلو أب إثيوبيا كل الدبوب أب معرب أمو أب تركب كوابي ماجي أب مونغو سراويت منغستن هزبن بستوغوهار قجت حيالو سوات تقاتلهم اتقجت إن مئسار حلف تسأتات خبابن مقوام هزبي بإسران شومونتن لكاتي بزكايرو سلفق مستوغوهار من تسازينا كابتاقر حبيروم حيلتات ጸጥታ መንግስቲ ነቶም ናይ ተቃውሞ ሰልፊ ዘካይዱ ዝነበሩ ሰባት ንምብታን ብዝኸፈቶ ተኽሲ ብውሕዱ 10 ሰባት ግዳያት ሞትን መቆሰልትን ከም ዝኾኑ ተሓቢሩ ኢትዮጵያ ብዝተፈላለየ ከባቢታት ጸጸኒሑ ተመሳሳሊ ፍጻሜታት ይነቱ እኳ እንተሎ መንግስቲ ወግዓዊ መግለፂታት ክሃበሉ ይሓልፍ ከም ዘሎ ዝውቀስ ካብ ናይ ኢትዮጵያ ዜና ከይወፃእና ኣብቲ ሃገር ኣብ ትካል ግብረሰናይ ክነጥፉ ዝጸንሑ 13 ካናዳውያንን 2 ዜጋታት ሃገርን ከም ዝተኣስሩ ማዕከናት ዜና ሓቢረን እቶም 10 ወለንተኛታት ዝርከቦም 15 ሰባት በቀዳም 29 ለካቲት ዝተኣስሩሉ ምክንያት ሕጋዊ ፍቃድ ዘይረኸበን ዕለታቱ ዝወደቐን መድሃኒታት ክዕድሉ ጸኒሖም ተባሂልዮ እንተኾነ እቲ ምኩራትን ስነ ምግባር ዘለዎም ሓካይምን ከም ዘለዎ ዝገለጸ ሜዲሲን ሃት ዝተባህለ ማሕበር ግብረሰናይ ነቲ ዝቐርበ ክስታት ነፂጎሎ ብዛዕባ እቲ ጉዳይ ብዝምልከት ምስ ኤምባሲ ካናዳ ኣብ ኣዲስ ኣበባ ብምምኻር ነቲ ጉዳይ ከታተሎ ከም ዘለውን ኣፍሊጦ حبرت أوروبا سودان بتكايدو زلا مسرح مسجار ناب ديمقراطية زلا ودقف بمجلات إن 100 مليون يورو دقف كم زجبر أفليتو التحبرت نتحجز كب مخانو السماوات بمكتل بريزيدنت يوسف بوريل زمراح العلواي لأخنا تحبرت أب سودان بسالس تزيد حرزة كايدو عدتيو التحجز إن السودان بتتأتاتو قطبوت جناتات أم مفتقرنا يسرح عدلاتن مسفح حزبوي أجر جلوتاتن أبركتو كلهم مخانو كوميشنر أهجراوم التحجز جوتا أوربلينن جليتا أب تمساسالي فتصامي ببريزيدنت فرانك فالتر ستاينمير زمراح لعلواي الأخ جرمن أب سودان نايكلتا معلتات وقعو مبصح أكايدو لعلواي الأخ جرمن بإسران شمونتن لكاتيت ناب سودان دحرمتاو مس أبوان بر مساقاقر منقستي جنرال عبد الفتاح البرهانن قدما مينيستر عبد الله حمدقون بمرخاب أمونغو كلتين هاقرات بسعبات سنحن بحجز هلون متحقاز تميايتو جرمنن سودانن أب لمعاتن مكتا واحد سدتنياتاتن زتوكورة حيالو سمعات كم زلوان زفلت إيو
ዝኸበርኩም ሰማዕትና ዜና ኣብ ዝተፈጺሙሎ ዝቕጽል መደብና ቦይኑ ስሌማን ዝዳሎ መደብ ጨና ኣዳሚ ክኸውን ሰናይ ምክትታል ሬድዮ ኤረና ናጻ ድምፂ ኤርትራውያን ሬድዮ ኤረና ናጻ ድምፂ ኤርትራውያን ጨና ኣዳም ኣብ ራድዮ ኤረና كمي تغنيو كبرات خاثلتي مدب جنا أدام نايلو متحسونه كساف الصامة مدب كتكتاتلو زعدمكم ويني سليماني سناي مكتال هذه إذاعة إرنا هنا إذاعة إرنا الدولية حنكس زوريوس فرسنيا نيملسو زبل مسلا أبوات اللو إذا مسلازي زي ولاولن قنعن ملأختي كمزلوو كابنا أشتون تفتات كبابينا حليفنا أب علماويان زعباتات إن شع زخصوتو في الزامتات يرقاقتوا بفلايكوا أب زقوانزي أب زمني محبراو ميديا معبال إنترنت بزحات كدايات قللتن نبزحات هزاب دما بقللو تباتحتن كابز قبرلو إزي كلتا عسرت عمتات أب استفلالي كبابيتات عالم التقوهارو من قصقاساتن من العالاتن كمون قبرة شبراو نتفتات حيلن تقان إنترنت زمزمز يوم نيرو أب تاريخ ودسب حيالو عنوتي في الصامتات كسابون عبيتي كم قدامين كالأين كوينات علم زأمسلو علماو وقات تنقم والكملختن قوي بوليستات منقستاتن يوم بفوليقنا تران أبركتون مقوها هارزوم كويناتن هلكيتن من مزبال دك أساباتن زخونو ترا والكأسابات بفولين مرقوح يكاليو ستالين هتلر بوش وزتي إنابلنا كساب دحيروم زمتقو معناون مدمساسن هقرات زختلو بولك أسابات التقوهارون التدفافون كوينات نرقوح عين زنقور لبن قلبن زدفن تلقي كالوت عليتاتن وغناتن سنكوفن حدقنيان سن حساب بمسباخ تنقموتن وردتن مليونات زخونو في التسامتات ولك أسابات بزفلقوهم نأشتو حساب زبقسو مخانم كأ يقرم هتلرن أبت أوانتي نحيالو حزب جرمن زعبدي سنا حساب لعلنا عليت أريان زسبخ سرعتنا زن نايزي كنونات أبنتات يوم دحيروم زسعبو كمني جاملاو هلكيت رواندا كالوت مبتتان هاقراتن حد كويناتن مخنيات زخونو حيالو فتسامتات كأ ببترتقم كم أبنت نايزي كأربو يكال لك قدم 10 عامات حدي نسميناوي مبرق نيجيريان قربابتا هاقراتن زنقانقي حدقنيان قونتاون ملععل تلعيلو نيرو بسرزي 30,000 سبات هيوتهم كسؤنون كلو مليونات كالوت كاب بيت نبرتهم تمزابيلهم إذا خندزيز أكل عنوات سختل ملععل منيو نمنقست نيجيريا بالشون زي إسلاماوي نيلو أتريرو زقاومن زنقفن زنبري محمد يوسف استبهلو الكسب نمحرابو علمون حلفت الانبرو أما يدقري زوبا برونو نيجيريا إسلاماوي بيت تمرتن مسكيدن زحقو في قطري بمخفات زتفلالي تصفح من نبابرو زلوهم
ሓያሉ ናይጄርያውያን ሰዓብቲ ጥረየ መሐመድ ዩሱፍ ኣዝዩ መሳጥ መዳርን ሰባኽን ካብ ምዃኑ ተላዕለ ሰዓብቱ ክረኽብዎን ዝኽእሉ ንኣሽተ ሓገዛትን ናይ ናብራ ደገፋትን ዝሃረፉ ካብቲ ዝተሓተ ደረጃ መነባብሮ ዝመፁ ጥራይ ነበሩን ሓያሎ ሰብ ጸጋን ምሁራትን ብፍላይ ድማ ናይ ብዙሓት ተምሃሮ ዩኒቨርሲቲ ኣቓልቦ ክስሕብ ከኣለ በዚ ምኽንያት ኣብ ዩኒቨርሲታት እናተዓደመ መደረታት ከስምዕ ጀመረ ስነ ሓሳብ መሐመድ ዩሱፍ ቅልጡፍ ዝኾነ ተቐባልነትን ግብረ መልስን ክረክብ ኣይተጸገመን እዚ ውልቀ ሰብ እዚ እምበኣር ነቲ ዓለም ዘንቀጥቀጠ ግፍዕን ዓመፅን ብምፍጻም ዘለሎ ዘሎ ዕጡቕ ግብረ ሽበራዊ ጉጅለ ቦኮ ሓራም ንኽምስረት ርእሲ ሓሳብ ዝኾነ ቦኮ ሓራም ትርጉሙ ምዕራባዊ ትምህርቲ ኩልኩል እዩ ማለት እዩ ሽበራዊ ጉጅለ ቦኮ ሓራምን ኣሰንባድን ጭካነ ዝመለለይኡ ንጥፈታቱን ዘቃልሕ ዜናታት ንኣዛና ሓድሽ ኣይኮነን ዕጡቕ ግብረ ሽበራዊ ጉጅለ ቦኮ ሓራም ካበይ ናበይ እስኪ ንርአ هذه إذاعة إرنا ኣብ ሓምለ 2009 ህይወት 800 ሰባት ዝቐዘፈ መንግስቲ ናይጄርያ ንምቁዋም ኣብ ዝተኻየደ ፍሽል ምንባሩ ዝግለጽ ምልዓዓልን ናዕብን ብዙሓት ካብ ሰዓብትን ኣባላትን ዝምንቅስቓስ ድሕሪ ምእሳሮም ንባዕሉ መስራትን መራሕን ዝምንቅስቓስ መሐመድ ዩሱፍ ኣብ ናይ ፖሊስ ምርመራ ድሕሪ ምቕታሉ ሰበስልጣን ናይጄርያ ኣብ ምጭፍላቕ እዚ ሓደገኛ ጉጅለ ከም ዝተዓወቱ ደምደሙ እንተኾነ ናይታ ሓምለቲ ኣናዕቢ መጀመርታ ናይቲ ሎሚ 10 ዓመታት ወሲዱ ዘሎ ኩናት መፈለምታ ነበረት ዓመት ድሕሪ ዝናዕቢ ኣብ 2010 ድማ ናይ መሐመድ ዩሱፍ ሌተናንት አቡባከር ሻካው ሓድሽ መራሒ ግብረ ሽበራዊ ጉጅለ ቦኮ ሓራም ምዃኑ ብወግዒ ንዓለም ኣፍለጠ ዳግም ምቕልቃል ወይ ምፍላቕ ቦኮ ሓራም ብመሪሕነት ሸካው ድማ ኣብ ዝቐጸለ 10 ዓመታት ሓደ ንሓደ እናተክኦ ምስ ምህላውን ሙማትን ውልቀ ሰባት ምንም ምትሓሓዝ ዘይብሉ ጸጸኒሑ ዝለዓል ስነ ሓሳብ ቦኮ ሓራም ከም ዘይተሰዕረን ንምጥፍኡ ነዊሕ ከም ዝወስድ ንጹር ኮነ ኣብ 2011 ቦኮ ሓራም ኣብ ቀጽሪ ውድብ ሕብራት ሃገራት ኣቡጃ ኖታጊ ብምጽዋድ ህይወት 23 ሰባት ዝወሰደን 75 ካልኦት ዝቆሰለን መጥቃዕቲ ድሕሪ ምክያዱ ዓለም ለኻዊ ኣቓልቦ ረኸበ ዝቐጸለ ዓመታት ከኣ ዘሰንብድን ዘስካሕክሕን መጥቃዕትታት ብምቕጻል ኣሕለፎ ኣብ 2013 ክሳብ 15 ኣብ ዝነበራ 2 ዓመታት ጥራይ ህይወት ልዕሊ 11,000 ዝበዝሑ ቆልዑን ደቂ ኣንስትዮን ዝርከብዎም ሰላማውያን ሰባት ኣጥፈ ዳርጋ ምዝዛም ዓመት 2015 ድማ ንዝበዝሕ ክፋል ኣውራጃ ቦሮና ናይጄርያ ኣብ ትሕቲ ቁፅጥር ኣተወ መጥቃዕትታቱ ኣብ ናይጄርያ ከይተሓጥረውን ኣብ ጎረባብቲ ሃገራት ካሜሩን ጫድን ኒጀርን ህላውነቱ ክረጋግጽ ፋሕተርተር በለ በዚ ምኽንያት ድማ ኣብዘን ሃገራት 2.2 ሚልዮን ህዝቢ ካብ መነባብርኡ ተመዛበለ እቲ ብሓደ ኣብ እዋኑ ንብዙሓት ጽሉልን ሃይማኖታዊ ኣኽራርን ሰብ ጥራይ እምበር ከምዚ ዝኣመሰለ እሳት ክኽፍክፍ ምኽንያት ክኸውን እዩ ዘይበልዎ ስነ ሓሳብ መሐመድ ዩሱፍ ንዓለም ዘንቀጥቀጣን ዘርዓዳን ግን እቲ ኣቓልቦን ራዕድን ንምርካብ ዘካየዶ ጭውያ ተምሃሮ ደቂ ኣንስትዮ ቆልዑ ካብ ኣሕዳሪ ቤት ትምህርታት እዩ ሓንቲ ለይቲ ኣብ ሚያዝያ 2014 ናይ ካልኣይ ደረጃ ተምሃሮ ኣዋልድ ቦርዲን ቺቦክ ኣብ ጥዑም ድቃስና ህለዋ ዕጡቓት ቦኮ ሓራም ብምምጻእ 276 ኣዋልድ ወሰዱ ካብ ሙሉእ ዓለም ንምምላስ እዘን ኣዋልድ ዝጽውዕ ድምፅታት ተሰምዐ ሰላማዊ ሰልፍታት እውን ተገብረ ወላ እኳ ኣብዚ ዝሓለፈ 5 ዓመታት ልዕሊ 100 ካብኣተን ናብ ቤተን እንተተመልሳ እተን 100 ካልኦት ግና ክሳብ ሎሚ ኣይተመልሳን ንሃልዋተን ዝምልከት ዝተፈልጠ ነገር እውን የለን እዚ ኣብ ልዕሊ ኣዋልድ ተምሃሮ ቺፖክ ዝፈጸምዎ ጭውያ ንቦኮ ሓራም ዓቢ ህዝባዊ ኣቓልቦ ከም ዝረኽቡ ከም ዝገበሮም ኣርኣዮም ኣይጸንሑን ድማ 4 ዓመታት ጸኒሖም ኣብ 2018 ካልኦት 110 ኣዋልድ ተምሃሮ ካብ ከተማ ዳቺ ጨወዩ ካብዚኣተን መብዛሕትአን ድሕሪ ወርሒ ክልቅቓን ከለዋ ልያ ዝተባህለት ክርስቲያን ተምሃሪት ገና ክሳብ ሎሚ ተታሒዛ ትርከብ ካብ 2003 ክሳብ ሎሚ
ብቦኮ ሓራም ናይ ተጨው ይቆልዑ ቁጥሪ ልዕሊ 1,000 ከም ዝበጽሕ ሰነዳት ይረጋግጹ። ኣብዚ ዝሓለፈ 10 ዓመታት በብግዚኡ መጭወይቲ ንዘጋጥሞም ቆልዑ ንምድሓንን ንምክልኻልን ብዘርኣየ ድኽመት ሓይልታት መንግስቲ ናይጀርያ ብተደጋጋሚ ነቐፌታ ገጢምዎም እዩ። ቦኮ ሓራም ንባዕሉ እውን ኣብ ውሽጡ ብዝተኸስቱ ናይ ብልሽውናን ውድቀትን ኣገባባት ባዕሉ ንባዕሉ ተዳኺሙ እዩ ዝበሃል እኳ እንተኾነ እስትራቴጂ ናቐያየረ ብኣሰንባዲ ፍጻመታት እምባሕ መባሉ ይቕጽል ኣሎ። ሓደ ካብኡ ነቶክቲ ብዝተኣሰረለን ደቂ ኣንስትዮ ገይሩ ነፍሲ ቅትለታዊ መጥቃዕቲ ምፍጻም እዩ። እቲ ን10 ዓመታት እተዋግኦ መንግስቲ ናይጀርያ ነዚ ግብረ ሽበራዊ ጉጅለ ክቆጻጸር ዘይምኽኣሉ ንድኽመት እቲ መንግስቲ ዘቃልዕ ምዃኑ ብዙሓት ይወቕሱ። መንግስቲ ናይጀርያ ግን ቦኮ ሓራም ኣብ ዘለኹ ትብሎ ኣብቲ በዚ ጸኒሑን ክትብሎ በዚ ኣንፈቱን መበገሲኡን ብዘይፍለጥ ኣካያይዳታት ዝኸይድ ኣዝዩ ሓደገኛን ኣብ ብዙሕ ከባቢታት ህላዊኡን ጽልውኡን ብምስጢራት ዘስረጸን ብምዃኑ ምንቅስቓሳቱን ስልትታቱን ከምኡውን መዕለቢኡ ክትጥንቅሮ ኣሸጋሪ ከም ዝኾነ ይምጎት። በቲ ኮይኑ በቲ ግና እቲ ቅድሚ 10 ዓመት ብሓደ ሕሉፍ ተጸያኒ ምዕረባዊ ዓለምን ተጣባቕን ሓላውን ሃይማኖታዊ ክብርታት ከባቢኡን ከም ዝኾነ ብዝሰብኽ ውልቀ ሰብ መሲሉ ዝጀመረ ስነ ሓሳብ ሎሚ ብዘሰቅቕ ተግባራቱ ዝፍለጥ ዕጡቕ ግብረ ሽበራዊ ጉጅለ ቦኮ ሓራም ዝፈጠረ እዩ። እዚ ፍጻመ እዚ ንዓለም ዘርኣዮ ነገር እንተሃልዩ ሓደገኛ ሓሳባት ዝዝርግሑ ውልቀ ሰባት ዘይምንዓቕን ሸለል ዘይምባልን እዩ። ኣውራጃዊ ሃይማኖታውን ዓሌታውን ካልኦት ጥንታውያን ስነ ሓሳባት ንምዝርጋሕን ናብ ህዝቢ ንምስራፅን ላዕልን ታሕትን ኣብ ዝበሃለሉ ዘሎ መድረኽን ማሕበራዊ ሚድያ መዝሚዝካ ዝምድበደሉ ዘሎ እዋን ህዝቢ ኤርትራውን ጽባሕ ንግሆ ቦኮ ሓራማት ክጸርዩ ንዝኽእሉ ገፈል መፈሉ በኣግኡ ይግራሕ። هذه إذاعة إرنا. ክብራት ኸያትልትና ናይሎ መትሕዝቶ እዚ ትከታተልዎ ጽናሕኩም ነይሩ። ኣብ ዝመጽእ ሰሙን ብኻልእ ኣርእስቲ ደጊምና ክንራኸብ ኢና። ክሳብ ሽዑ ሰሰናይ ንኹልና ድሓንቀኒ እዩ። هذه إذاعة إرنا. هنا إذاعة إرنا الدولية. መልእኽታትኩም ናብ ሬድዮ ኤረና ኣብዚ መደብ እዚ ካባኹም ካብ ሰማዕትና ንዝመፁ ርእይቶ ነቐፌታ ማኣረምታን ካልእን ዝቐርበሉ መደብ እዩ። መርሓባ ዮኒ ደስታ በሃል ካብ ካናዳ ሎም መደወልየ ምኽንያት ንምስጋን እዛ ሽኩሪና መደብና ንኽትድንፈዕ ኢድ ዘንበሩ በዓል ስና ሓርማዝ ምስጋና ዝግብኦም ሰባት ጥዒርካ መስግን ኣለየ እናዓርኪ የግዳስ ቅርድ ብለኒ ነገር ብግጥሞም ሓሳብ ተሰሚዑ ክድርበ ከሎ መውሓጥ ኣገኘኒ ነዚ ስለዚ እንታይ ገበርና ሓይሽ ካልኣይ በኻ ቅፅሎ ኩሉ ግዜ ፅልዋ ዘለዎ ሰብ ተጠማቲ ዓይኒ ስለ ዝበዝሖ ነቐፌታ ገለገለ ክበዛሕካ ግድን እዩ። ስለዚ በርትዕ አንድ حقوق نون بيدني يخلو لك هذا اللي ينحاول بس باغي تقرج رد أكاد يلي نقول نمبر تاريخي خاط سرح بالله الذي تسلو لك هذا اللي قال نعوالات ريدي ورنا بمولو مسقانا غرب اللي فالله حرقو قال لنا تيغان دمقان كيف قال لك بل اللي يبونا مسقانا زقباءكم عوالاتكم فأهم حبناتنا قتلوا ينحوي باي بروخ سنبت دستا بحال
ካብ ብሪቲሽ ኮሎምቢያ ካናዳ ሰላም ረድኤረና ከመለኹም ዝሓሊኹም ንሳኹም ዘለኹ ኣድናይ ሓጎስ ዝቕመጠለዉ ቦታ ሆላንድ ኩሮኒንከን እዩ ክህቦ ደልዮ ዘለኹ ሓሳብ ኣብዚ ለምጠነ ተፈጢሩ ዘሎ ኣብ ትግራይ እዞም ህፃናት ዘለዉ ቆልዑ ዘለዉ ኣሕዋትና ኣሓትናን ንሊብያ ሱዳን ገጦም ነዚ ዕግርግር ተፈጢሩ ዘሎ ብስርዓት ህግደት ንሊብያ ገጦም ይኣንፍቱ ስለ ዘለዉ ሓበሬታ ከተመሓላልፉ ክተቕትሉ በዚ ኣጋጣሚ ክሕብረኩም ፈቱ በቲ ትገብርዎ ዘለኹም ተሳትፎ በቲ ትገብርዎ ዘለኹም ትፅዕርዎ ዘለኹም ንሰላምን ንቅሳነትን ህዝቢ ኤርትራ ከዓ ቀፅልዎ ክብለኩም ፈቱ እዛ መልእኽተይ እንተመሓላሊፍኩምለይ ደስ እንበለኒ ሓጀኹም ክድውለይ ከዓ ተኽእሉ ኢኹም ሰላም ሬድዮ ኤረና ማሸብር በሃል ካብ ሽወደን ሕጂ መደወሊ ቁሩብ ናይ ሻቁሎት ዘንቆሎ ምድዋሊ እሱ ከዓ በዚ ኮሮና ቪሩስ ዝበሃል ኣብ ሙሉእ ዓለም ተስፋሕፊሑ ዘሎ ኣብ ኣፍሪቃ ክገለመለ ከም ዘይኮነ ብዘካ ብግልፂ ተቢሉ ነይሩ ኣይተነግረን ርግፀኛ ኤርትራ ተለቢዓ ከም ትህሉ ስለምንታይ መዓት ቻይኒዝ እዮም ዘለዉ ስለዚ እዚ ክቀላዕ ኣለዎ ክንገር ኣለዎ መዓት ቻይኒዝ እዮም ዝኣትውን ዝወፁን ሙሽሙሽ ኣብኡ ዘሎ መራሒ እውን ምስኦም ፅቡቅ ርክብ ስለ ዘለዎ ሰባት ናብኡ ይልእኽ ይመፅኦም ስለዚ ዓብ ሓደጋ እዩ ክወርደና ዝኽእል ምዃኑ እኳ ሕማም ኣንበጣ ወዘተ ክመፅእ ከሎ ዳርጋ ከም መሳርሒ ይጥቀመሉ ኢሳያስ ስለዚ በዚ ክንስከፍን ክንሸቐልን ኣለና ምዃን ሬድዮ ኤረና እቲ ዝሃብኩሞ መግለፂ ብዛዕባ እዚ ኮሮና ቫይረስ ብጣዕሚ ፅቡቅ እዩ ንህዝቢ ሓብሩ ተምህሪኡኹም ዘለኹም ብጣዕሚ እግርሚ ስለዚ እዚ ክብል እየ ዝእቡሽ ብካልእ ብጥሜትን ብሕማም እንዳወዳእና ከሎ ሕጂ ድማ ናይ ኮሮና ቫይረስ ቀደም ክመፅእ ከሎ ዝገደደ ዝኸውን እቲ ዝደልዮ ዝኾነሉ ዘሎ ስለዚ ህዝብና ተቃሊዑ ዘሎ ሓደ ብጉድለት ጥዕና ብጉድለት ፅሩይ ማይ ብጉድለት ኤሌክትሪሲቲ ብጉድለት መግቢ ቀረብ ወዘተ ስለዚ ኣብ ጥሜት ዘለዎ ኣብ ተጠቅዐ ሰብ ቫይረስ ብፍጥነት ዝላባዕ ስለዚ ኣብዚ ዓብ ጥንቃቐ የድሊ እዩ እሞ ነእዊ ንህዝብና ነእውየሉ ንንገረሉ እዚ ክብል ይቐኒየለይ እዚ ድምፂ ራድዮ ኤረና እዩ ሄሎ ሬድዮ ኤረና ካብ ሓይልታት ምክልኻል ኢና ንድውለልኩም ዘለና ክብሮም ዳፍላ በርትዕ ኣብ ጎንኻ ኣለና ኩሉ ህዝቢ ዝከታተለካ ኢልኩም መልእኽቲ ብፅሑልና ቀሪብና ክብሮም ዳፍላ በርትዕ ኢኻ ቀፅለሉ ኮርሳ ክብሮም ዳፍላ ኣብ ጎንኻ ኣለና ቻው بمجمريا خموترون ملوكم سمعتن تواسعتن راديو إيرنا عبزوري عالم زلكم سلامتاي يقدم كابزد مغطال كاعا انت غني خان انت نبير كان بزوح سلا زرعن سمعن انه تكمن زي تكمن قد حقرنا مع التاودي وليتاوي كنسمع زبكعنا رب العالمين مسقانا يكون نو قروين بعار اسكالو مع التبحان تمسلا عبوتاتنا في جمر انت كنت هو نظام السلا لكم كتحاسبوا بهارياو سلوزغوني انهم بعار تمثل كبرات احوات ارتحويان اما انت قفحي عنك في ودقكا انت تصبكا خي حقسيلو كم قشا يترفكاي بحال مثل كان تهانزا كان ديو ابزا حالف السامنتات كلها هنا سمعنا ونايحلو لو كلمة ايق بزي ابعد حلو عريد زولو فولي سيطانا وفترة ومن كعلوتن كقمقم بقعات زي بلسب كم أول نتيجة مرحوز الله هجرن هزبن بقبوق كم حدر زي كعلي بقعت زي بلو مرحي
لوነት ጎራብቲ ሃገራት ኣብ ዘይምልከቶ ጣልቃ ምትእትታው ኣይመድለዮን ኣብ ክንዲ ዘይምልከተካ ምግባር እዮ ገዛኻ ምግባር መሓሸ እንተኾነ ግን እቲ ንቡር ኣይተገብረን ከምቲ ብገለገለ መሪሕነት ወያነ ነበር ዝተባህለ እምላልዕ ሰማዕ ኮራ ዘይከደነት መሬት ከደነት ኮይኑ ነገራቱ እዚ ብሂል እዚ ንዓቕምታት ክህብንም ንዘይክእል ሰብ ሚእቲ ኻሚእቲ ይግብኦ ዓቕምታት ህዝቢ እንዳጥፋእካን እንዳበታተንካን ኣብያተ ትምህርታት ይኹን ሕክምና ንቅድሚት ዘይኮነስ ንድሕሪት ከም ዝጉተት እናገበርካ بتوسخ وين ما يكون مبرهتي نهزبي كتقرب بقعت زي بالكفنسخة بزعبا إثيوبيا خون دو السودان كم وين ريبابليكاويت السودان بزعبا من محضراتهم كتزاربين كتوارزين نايتعنا ديوس نايت اللالي يتفردي نفس معتي بدفو كافتي بزح زبولو قلقلي حلولوات كم وكسي كخون الناس كنتكس حادي ويدا مسمع أبيو منامبر بأقوه نجرنايم نيرناينا فدرالو منقص هدلاي الناس زي بلو زيرو كساب نبتتان كبتحكم يسئليو لنا مسيرنايهم كسمعنا قناي كالون ايدولين ون كابتز فرحنا يخاء عدي اي وعلنان حجون انتقوني مريشا عيد ليكم نيو نبلو مالونا كابزي انريو زلنا هلوي خونتات إثيوبيا بتعمي مسجد تدعى كأل كوينو وري متان إثيوبيا خيت فرسي صلوت نقبر الله نابلي كادراتو أوانا تشوفو در أنتم سبب سيطان دعا خب معاسيو صلوت غيرو زبسحي زبني قرنبيت ما ينعاقب يبحل إتا أبزاء وانزيات فرسن تعنن تطفئن زلاس انت دعا ردعنا اللي يقوينو بعلو خمز بلوين عسب يلان مطوع يلان فابريكاتات نيرو حجقين يلون تطنع على قدر نيرو أبزاء وانزيقن تفئو بقزي بعد إرتراس بغ نيرا حجقين عنيا يبلنا اللو عقيدو بحاز إيرو أم محداري اتو نبور زنبري زي نبور كوينو اللو إلو بأواج ملكة نجرنا كنزز بلت وراء دار زي بلو نعكات حزبن حجرن عب تاريخ حزب علم قد محجي زوجانا فيه حمسلنن انتهي مقبر اي تتعدلو تعدلنا حزبنا تواردو تميو تسديدو اي ورد الكان يزيو معلاف يعيش مثلا كلته بزعبا دوبوب سودان كي انتهي يوزب لنا زلو حجخه زقرنيو ناتا قديفاس نحامتا خمز بحال ناي دبوب سودان نفلاي كاب ريبابليكاويت السودان ايدلن يو نيرو ملوقتو نلبامات بروح نعشاشو خاي مسلم دعنبر كم تقول لك زي دقاقي مزولو ولا ناي إرترا نفلاي كاب إثيوبيا بيقا حمز نبري هبوزو حقات أميتات وين كم زحبرنا كلهنا نزنقعو هاي مسلنن بتغلى الله زار أربع زي كومباس حيث زلو سبعي كم مجمريا علمو هزبي أدهم كان أب إثيوبيا مسنبر كم زنبري نتوم زي برحالكم حجي بريلكم خون الصوت هذه إذاعة إرنا ካብ ምልኪ ናብ ዴሞክራሲ እምረታዊ መቓን ንሓርነት ተቕዋም ኣልበርት አንስታይን ብጂን ሻርፕ ትርጉም ዳንኤል ረዘነ
ህዝባዊ ሕንገዳን ኣብያን ፖለቲካውን ማሕበራዊን ኩነታት ብፍላይ ድማ ርክባት ስልጣን ክቕይር ስለ ዝኽእል መልካዊ ስርዓት ኣብ ቁጠባዊ ማሕበራውን ፖለቲካውን ህይወት መንግስትን ሕብረተሰብን ዘለዎ ናይ ምቁፅጻር ተኽእሎ ይምንዛዕ። ሰራዊት ናይቶም ተቐናቕንቲ ትሚሉ ኣብ ክንዲ ዝትእዛዝ ዝቕበልን ነተቓለስቲ ድማ ዝጭቁንን ክኸንብ ይጅምር። እቶም መራሕቲ እውን ኣብ ስልጣኖም ምስ ዕላምኦም እኳ እንተሃለዉ ብኣድማዕነት ክዓይሉ ዝኽእሉ ዓቕምን ግን ይምንዛዕ። እዚ ዘይጎነፃዊ ቀስቢ ይበሃል። ኣብ ኣዝዩ ጽንኩር ኩነታት እቲ ዘይጎነፃዊ ቀስቢ ዘኸትል ኩነታት መመሊሱ ክቕጽል ይኽእል እዩ። መራሕቲ ናይቲ ተጸራድሕ ሓይሊ ፈጺሞም ዝዓይሉ ዓቕሚ የጥፍኡን መሸከል ስልጣኖም እውን ይዓኑ። ናይቶም ተቓለስቲ መርሖ ሕንገዳን ኣብያን ኣብ ዝለዓለ ደረጅኡ ስለ ዝበጽሕ እቶም ተቐናቐንቲ ዋላ ንስሙ ክቈጻጽርዎ ኣይክእሉን። ቢሮክራስያውያን ናይቲ ተጸራድሕ ሓይሊ ንመሪሕነቶም ምእዛዝ ይኣብዩ፣ ሰራዊቶምን ፖሊሶምን ይነዓቡ። እቶም ፍሉጣት ደገፍቶምን ህዝብን ነቶም መራሕቲ ይነጽግዎም፣ ናይ ምምራሕ መሰል ከም ዘይብሎም ድማ ይኣምኑ። ደገፎምን ተማእዛዝነቶምን የበቅዕ። በዚ ድማ እቲ ራብዓይ ኣገባብ ለውጢ ማለት ብታነ ወይ ውድቀት ናይቲ ስርዓት ይፍጸም። እቲ ስርዓት ዘረክቦ እኹል ስልጣን እውን ኣይህልዎን። ብሓፂሩ ረማዕማዕ ኢሉ ይወድቕ። ሓርነታዊ ስትራቴጂ ክቕየስ እንከሎ እዞም 4 ኣገባባት ለውጢ ኣብ ግምት ክኣትዉ ኣለዎም። ሓደ ሓደ ግዜ ብዕድል እዮም ዝሰርሑ። ይኹን እምበር ኣብ ዝተወሰነ ግርጭት ዝምረጽ ሓደ ወይ ካብኡ ንላዕሊ ኣገባባት ለውጢ ምስ ካልኦት ስትራቴጂታት እውን ተዋሃሂዱ ክሰርሕ ይኽእል እዩ። ኣየናይ ኣገባብ ክምረጽ ኣለዎ ዝብል ሕቶ ኣብ ዝተፈላለየ ረቑሒታት እንተላይ ኣብ መንጎ ፍጹምን ተዛማድን ርክባት ስልጣን ናይቶም ተሃላለኽቲ ወገናትን ዕላማን ናይቲ ዘይጎነፃዊ ቃልስን ዝምርኮስ እዩ። ፖለቲካዊ ኣብያን ዴሞክራስያዊ ጽልውኡን ከምቲ ጎነፃዊ እገዳታት ኣማእካሊ ሳዕቤናት ዝህልዎ ቴክኒካት ዘይጎነፃዊ ቃልሲ ድማ ንመስርሕ ዴሞክራስያውነት እተፈላለየ ኣበርክቶ ኣለዎ። እቲ ቀዳማይ ዴሞክራስያዊ ኣበርክቶ ገታኢ ሳዕቤን ዘለዎ እዩ። ዘይከመ ወተሃደራዊ ኣገባባት ዘይጎነፃዊ ታክቲክ ንምልኪ ዕድል ኣይፈጥርን። ካብ ሓደ ቁንጮ ናይ መራሕቲ ናብ ህዝቢ ዝወርድ ኣደራዕ ጭቆና ኣይህሉን። መራሕቲ ፖለቲካውያን ኣብያ ንሰዓብቶም ክጸልውን ጸቕጢ ክፈጥሩሎምን ይኽእሉ። ዝተፈላለየ ርእይቶ ኣለኩም ወይ ድማ ንኻልኦት መራሕቲ መሪጽኩም ኢሎም ግን ክኣስርዎም ወይ ክርሽንዎም ኣይክእሉን። ብኻልኣይ ደረጃ ዝጥቀስ ኣወንታዊ ዴሞክራስያዊ ኣበርክቶ እዚ ስዕብ ውፅኢት ኣለዎ። ዘይጎነፃዊ ቓልሲ ህዝቢ ሓርነቱ ክጎናጸፍን ካብ ህልውን መጻእን ምልኪ ክገላገለሉን ዘኽእሎ ኣገባብ ተቃውሞ ይፈጥረሉ። እዞም ኣብ ታሕቲ ተዘርዚሮም ዘለዉ ገለ ካብቶም ኣወንታውያን ኣበርክቶታት ናይ ዘይጎነፃዊ ቃልሲ እዮም። ተመክሮ ዘይጎነፃዊ ቃልስን ኣተገባብሩኡን ኣብ ሕብረተሰብ ርእሰ ተኣማንነት ይፈጥር፣ ነታህዲድን ጭቆናን ናይቲ ስርዓት ናይ ምግጣም ብቕዓት የስንቕ። ዘይጎነፃዊ ቃልሲ ንሕንገዳን ፖለቲካዊ ኣብያን ባይታ ብምፍጣር ሕብረተሰብ ናይ ዝኾነ መላኺ ጉጅለ ዘይዴሞክራስያዊ ጸቕጢ ከም ዝጻወሮ ይገብሮ። ዘይጎነፃዊ ቃልሲ ከም መሰል ናጻ ርእይቶ፣ መሰል ናጻ ፕረስ፣ መሰል ናጻ ውዳበ፣ መሰል ኣኼባን ካልኦት ሓርነታትን ከምኡውን ዴሞክራስያዊ ባህሊ ኣንጻር ጭቆና ከም ዝዕንብብ ይገብር። ከምቲ ኣቐዲሙ ዝተገልጸ ዘይጎነፃዊ ቃልሲ ኣብ ህላዌ ድንፍዕን ዳግማይ ልደትን ናጻ ማሕበራትን ትካላትን ሕብረተሰብን ኣበርክቶ ኣለዎ። እዚኣቶም ነቲ ሕብረተሰብ ኣብ ምድልዳልን ምውዳብን ንዝኾነ ተኽእሎታት ምልኪ ኣብ ምዕጋትን ኣዝዮም ኣገደስቲ ዴሞክራስያውያን ባእታታት እዮም። ዘይጎነፃዊ ቃልሲ ሕብረተሰብ ኣንጻር ጨቋኒ ሰራዊትን ፖሊስን ናይ መላኺ መንግስቲ ሓይሊ ንኽድልብ ዕድል ይፈጥረሉ። ዘይጎነፃዊ ቃልሲ
ሕብረተሰብን ናጻ ትካላትን ምንጭታት ስልጣን ንኽቆጻጸሩ ወይ ድማ ንኸንጽፍዎ ዕድል ስለ ዝፈጥረሎም ዕብለላ መሪሕነት ክህሉ ኣይክእልን። ረብሓታት ዴሞክራሲ ድማ ይዕቀብ። ሕልኽላኻት ዘይጎነጻዊ ቓልሲ ኣብዚ ምዕራፍ እዚ ከም ዝረኣናዮ ዘይጎነጻዊ ቓልሲ ዝተሓላለኸ ቴክኒካት ማሕበራዊ ተግባር ኮይኑ ዝተፈላለየ ገባባትን ሜላታትን ለውጢ ከምኡውን ፍሉጥ መምዘኒ ጠባያት ዘጠቓለለዩ። ፖለቲካዊ ኣብያ ብፍላይ ኣንጻር ምልኪ ውፅኢታዊ ክኸውን እንተ ደኣ ኮይኑ ጥንቁቕ መደብን ምድላውን የድልዮ። ተቓለስቲ ካብኣቶም እንታይ ከም ዝጥለብ ምፍላጥ የድልዮም። ዘድሊ ንዋት ክቕረብ ይግባእ። ዘይጎነጻዊ ቃልሲ ብኸመይ ዝበለ ኣድማዒ መገዲ ክስርሓሉ ከም ዝኽእል ቀየስቲ ከምርምርዎ ይግባእ። ኣብ ዝቕጽል ምዕራፍ ኣድህቦና ኣብዚ መሰረታዊ ነጥብ እዚ ማለት ኣድላይነት ስትራቴጅያዊ ውጥን ዘተኮረ ክኸውን እዩ። ሬድዮ ኤረና ኣድላይነት ስትራቴጅያዊ ውጥን ጎስጓስ ፖለቲካዊ ኣብያ ኣንጻር መልካውያን ብዝተፈላለየ መገዲ ክጅመር ይኽእል። ኣብ ሕሉፍ ተመክሮታት ከምዚ ዓይነት ቃልሲ መብዝሕትኡ ግዜ ዘይተወደነን ሃንደበታውን እዩ ዝነበረ። መንቀሊ ተቃውሞ ክኸውን ዝኸኣለ ዝተፈላለየ መረረታት እኳ እንተነበሮ እቲ ቀንዲ ምኽንያት ማእሰርቲ ወይ ቅትለት ናይ ህቡባት ተቓለስቲ ሓድሽ ትእዛዛት ጭቆናን ጭካነን ሕፅረት መግቢ ንዕቀት ኣብ ልዕሊ ሃይማኖታዊ እምነታት ወይ ድማ ጽምብል ናይ ሓደ ኣገዳሲ ዕለት ዘጠቓለለዩ ነይሩ። ኣብ ገለ እዋናት ዝተወሰነ ተግባር ናይ መልእኽቲ ንሕብረተሰብ ብሃንደበት ኣለዓዒሉ ክመጽእ ይኽእል እዩ ተባሂሉ ናብ ዘይተገመተ ናዕቢ ዘምርሓሉ ኣጋጣሚታት ነይሩ። ኣብ ካልእ ኣጋጣሚታት ሓደ ተባዕ ውልቀ ሰብ ወይ ንእሽቶ ጉጅለ ደገፍ ከለዓዕል ዝኽእል ስጉምቲ ዝወስደሉ እዋን ነይሩ ክኸውን ይኽእል። ገሊኡ ዓይነት መረረ ሰባት ንዝተመኰሩሉ በደል ተመሊሱ ክረኣዮም ስለ ዝኽእል ብኡ ዝተላዕለ ኣብ ቃልሲ ይጽምበሩ። ሓደ ግዜ ድማ ብሓደ ውልቀ ሰብ ወይ ጉጅለ ዝቐርብ ናይ ተቃውሞ ጻውዒት ዘይተሓስበ ልዑል ምላሽ ክረክብ ይኽእል። ብወዝቢ ዝግበር ነገር እኳ ገለ ብልጫታት እንተለዎ መብዝሕትኡ ግዜ ግን ዘይተደላይ ሳዕቤናት እዩ ነይርዎ። ብቐጻሊ ከም ዝተረኣየ ዴሞክራስያውያን ተቓለስቲ ንጭካነ ናይ መልእኽቲ ኣይጽበይዎን እዮም። ብሰር እዚ ድማ ብኸቢድ ይኸስሩ እሞ እቲ ተቃውሞ ይለምስ። ኣብ ገለ እዋናት ዘይተወደነ ውሳኔታት ብዕድል ስለ ዝኸይድ ኣዕናዊ ውፅኢታት ከም ዝነበሮ ተረጋጊጹ እዩ። እዚ ጨቋኒ ስርዓት ምስ ወደቐ እውን እንተኾነ ንኣተኣላለያ መሰጋገሪ መድረኽ ዝምልከት ውጥን እንተ ደኣ ዘይጸኒሑ ሓድሽ ምልኪ ንኽበቁል ዕድል ይፈጥረሉ። ክውንነታዊ ኣወጣጥና ኣብ ምልዕዓል ኣንጻር ምልኪ ዋላ ዘይተወደነ ህዝባዊ ተበግሶ ኣድማዒ ተራ ክጻወት ከም ዝኽእል ዝከሓድ ኣይኮነን። ይኹን እምበር ምልኪ ክሰዓረሉ ዘኽእል ኣድማዒ ኣገባባት ምልላይ ነቲ ዘለዎ ፖለቲካዊ ብስለትን ህዝባዊ ስምዒትን ምምዛን ከምኡውን ጐስጓሳት ክግበረሉ ዝኽእል መገዲ ምጽናዕ ኣገዳሲ እዩ። ጥንቁቕን ክውንነታውን ገምጋም ብዛዕባ ህልውይ ኩነታትን ዓቕሚ ሕብረተሰብን መክያድ ሓርነት ከጨብጥ ዝኽእል ኣድማዒ ማራጺታት ኣብ ምልላይ ሓጋዝ እዩ። ሓደ ነገር ክዕውት ዝደሊ ሰብ ንጉዳዩ ብኸመይ ከም ዝዕውቶ ብውሕልነት ክውጥን ይግብኦ። እቲ ክጭበጥ ዝድለ ዘሎ ዕላማ ኣገዳሲ ምስ ዝኸውን ወይ እውን ሳዕቤን ናይ ፍሽለቱ ሓደገኛ እንተኾይኑ ውጥን ዕዙዝ ኣገዳስነት የልዎ። ብስትራቴጅያዊ ውጥን ዝምራሕ መደብ ዘሎ ዘበለ ንዋት ብኣድማዕነት ንኽጥቀመሉ ሰፊሕ ዕድል ይፈጥር። ንሓደ ሓያል ምልካዊ ስርዓት ከኣሊ ዝቃለስ ዴሞክራስያዊ ምንቅስቓስ ንዋታዊ ዓቕሙ ድሩት ደገፍቱ ድማ ንሓደጋ ዝተቓልዑ ስለ ዝኾኑ እዚ ብላዕሊ ዝተጠቕሰ ሓቂ ኣብኡ ጐሊሑ ይርአ። በንጻሩ እቲ ምልካዊ ስርዓት ብጭካነ ንኸመሓድር ዘኽእሎ እኹል ንዋታዊ ዓቕሚ
ውድባዊ ሓይልን ክእለትን ይውንን ምሕንጻጽ ስትራቴጂ ክበሃል እንከሎ ሓደ ዕዮ ካብቲ ዘለዎ ህልዊ ኩነታት ናብቲ ናይ መወዳእታ መዓልብኡ ክበጽሓሉ ዝኽእል ተኽእሎ ምቕማር ማለት እዩ እዚ ማለት ድማ ካብ ምልኪ ናብ ዴሞክራሲያዊ ስርዓት ማለት እዩ ዕላማ ንምዕዋት ዝሕንጽጽ መደብ እቲ ዝተጨቆነ ሕብረተሰብ ኣሓይሉ ንምልኪ ብምድኻም ደረጃ ብደረጃ ዝተኸፋፈለ ጐስጓሳትን ካልእ ዝተወደበ ንጥፈታትን ዘጠቓልል እዩ እቲ ክዝንጋዕ ዘይግብኦ መሰረታዊ ነገር እቲ ዕላማ ነቲ ዘለዎ ምልካዊ ስርዓት ምልጋስ ጥራይ ዘይኮነ መተካእትኡ ዴሞክራሲያዊ ስርዓት ምትካል እንተላዩ ነቲ ዘሎ ምልካዊ ስርዓት ኣብ ምልጋስ ጥራይ ዘተኩር ቀንዲ ስትራቴጂ ካልእ ምልካዊ ስርዓት ናይ ምትካል ከቢድ ሓደጋ ክንጸላልዎ ግድን እዩ ሬድዮ ኤረና ኣብ ምውጣን ዘጋጥሙ መሰናኽላት ኣብ ዝተፈላለየ ክፋላት ዓለም ዝርከቡ ተጣበቕቲ ንሓርነት መሰናኽላት ሓርነት ንምግጣም ዘኽእል ትንተናታት ብምሉእ ዓቕሞም ኣይሃቡን ኣገዳስነት ጥንቁቕ ስትራቴጃዊ ውጥን ስሕት ኢሎም ጥራይ ስለ ዘለልይዎ ብዙሕ ኣብ ግብሪ ኣይወዓለን ስለምንታዮም ግን እቶም ንህዝቦም ፖለቲካዊ ሓርነት ከጎናጽፉ ራእይ ዘለዎም ሰባት ንመደቦም ክዕወት ዝኽእል ኣጠቓላሊ ስትራቴጃዊ ውጥን መብዝሕትኡ ግዜ ዘየዳልዉ ሕማቕ ኣጋጣሚ ኮይኑ ኣባላት ዴሞክራሲያዊ ምንቅስቓስ ዝበዝሕ ግዜ ብዛዕባ ስትራቴጃዊ ውጥን ልምዲ ዘይብሎም ስልጠና ዘይወሰዱ ወይ ድማ ኣድላይነቱ ዘይረኣዮም እዮም እዚ ኣዝዩ ከቢድ ጉዳይ እዩ መራሕቲ ተቃውሞ ብዙሕ ግዜ ብመልእኽቲ ስርዓታት ስለ ዝጋፍዑን ግዜ ዘይህብ ሓላፍነት ድማ ስለ ዝውጥሮምን ስትራቴጃዊ ኣተሓሳስባ ከማዕብልሉ ዝኽእሉ ጥበብ ንምኽዕባት ኣራኽቦ ይስእኑ ስለ ዝኾነ ድማ እቲ ዝህሉ ልሙድ ተርእዮ ንተበግሶታት ምልኪ መልሰ ግብሪ መሃብ እዩ ከም ሳዕቤኑ እቲ ተቃውሞ ኩሉ ግዜ ኣብ ዝተወሰነ ድፋዕ ናይ ሓርነታት ተሓፂሩ ንኣካይዳ ናይቲ ዘሎ ምልካዊ ስርዓትን ናይ ዕብለላ ፖሊሲታቱን ብደፋእታ እናመከተ ተኸላኻሊ ስጉምታት ጥራይ ዝወስድ ገለ ውልቀ ሰባትን ጉጅለታትን ኣድላይነት ሰፊሕን ነዊሕ ዝጠመተን ውጥን ኣብ ሓርነታዊ ምንቅስቓስ ከይረኣዮም ይኽእል እዩ ዕላምኦም ኣትሪሮምን ብዝሰፍሐ መገዲ ብምቅልሖም ጥራይ ክዕወት ይኽእል እዩ ዝብል ዘይብሱል ኣተሓሳስባ ክሕድሩ ይኽእሉ እዮም ገሊኣቶም ድማ ኣብ መትከሎም ጸኒዖም ብምቅላስን ንጸገማት ብምብዳህን ጥራይ ንዕላማታቶም ከተግብርዎም ዝኽእሉ መሲሉ ክረኣዮም ይኽእል እዩ ሰብኣዊ ዕላማታትን ክብርታትን ብዓውታ ምቅላሕ ተኣማንነትካ ንዕኦም ድማ ምግላጽ ዝነኣድ እኳ እንተኾነ እዚ ንበይኑ ግን ንምልካዊ ስርዓታት ወጊኑ ሓርነት ከጎናጽፍ ዝኽእል ኣይኮነን ገለ ግሩሃት ተቃወምቲ ድማ ጐነጽ ብምዝውታር ጥራይ ሓርነት ክጭበጥ ዝኽእል ይመስሎም ኣቐዲሙ ከም ዝተገልጸ ግን ጐነጽ ዋሕስ ናይ ዓወት ኣይኮነን ኣብ ክንዲ ናብ ሓርነት ናብ ስዕረት ናብ ህልቂት ወይ ድማ ናብ ክልትዩ ኽምርሕ ይኽእል ኣብ መብዛሕትኡ ኩነታት እቲ ምልካዊ ስርዓት ንጐነጻዊ ቃልሲ ኣደልዲሉ ዝዓጠቐ እዩ ወተሃደራዊ ክውንነታት ድማ ሳሕቲ ጥራዮም ንረብሓ ዴሞክራስያውያን ዝኾኑ ገለ ተቓለስቲ ድማ ንተግባራቶም ኣብቲ ንዕኦም መሲሉ ዝረኣዮም ስምዒት ዝተመርኮሰ ይገብርዎ ከምዚ ዓይነት ዝምባለ ርእሰ ምእኩል ጥራይ ዘይኮነ ብሉጽ ሓርነታዊ ስትራቴጂን ምዕባል እውን ኣየኽእልን ሓደ ሰብ ነይርዎ ኣብ ዝበሃል ብሩህ ሓሳብ ዝተመርኮሰ ውጥን እውን ድሩት እዩ እቲ ብሓቂ ዘድሊ ነገር ነቲ ዘሎ ምልኪ ንምቅላስ ቀጺሉ ዝመጽእ ስጉምታት እንታይ ምዃኑ ዝእምት ኣብ ጥንቁቕ ቅመራ ዝተመርኮሰ ውጥን እዩ ብዘይ ስትራቴጃዊ ትንተና ጥንቁቕ መጽናዕቲ ክህሉ ስለ ዘይክእል መራሕቲ ተቃውሞ ነቶም ኣብ ዓወት ዘብጽሑን ደረጃ ብደረጃ ዝውሰዱን ስጉምታት እንታይ ምዃኖም ክፈልጥዎም ኣይክእሉን ተባልሓትነትን ብሩህ ኣተሓሳስባን ኣገደስቲ እኳ እንተኾኑ ስትራቴጃዊ ረብሓ ናይ ዴሞክራስያውያን ሓይልታት ንምድንፋዕ
ብውሕልነት ክስርሓሎም ይግባእ። ኣንጻር ምልኪ ዝቐንዕ ዝግብኦ ተግባራት ኣዝዩ ብዙሕ ብምዃኑ በየን ክጅመር ከም ዘለዎ እውን ምፍላጡ ስለ ዘጸግም ገለ ሰባት ኩሉ ነገር ብሓንሳብ ግበርዎ ኢሎም ክመኽሩ ይኽእሉ። እዚ ሓጋዚ መሲሉ እኳ ክርአ ዝኽእል እንተኾነ ዘይከኣል ነገር እዩ፣ ብፍላይ ኣብ ድኹም ምንቅስቓሳት። ብተወሳኺ ከምዚ ዓይነት ኣሰራርሓ ንዘሎ ድሩት ጸጋታት ብኸመይ ከም እንጥቀመሉ በየን ከም እትጅምርን ኣበይ ከተተኩር ከም ዘለካን ክትፈልጥ ኣይኽእለካን እዩ። ገለ ሰባት ወይ ጉጅለታት ኣድላይነት ውጥን ክረኣዮም ዝኽእል እኳ እንተኾነ ነቲ ጉዳይ ከም ናይ ሓፂር እዋን መደብ ወይ ድማ ከም ስልታዊ ነገር እዮም ዝርእይዎ። ናይ ነዊሕ እዋን መደብ ኣድላይ ወይ ድማ ዝከኣል መሲሉ ዘይረኣዮም ኣሎ። ሓደ ግዜ ብመንጽር እስትራቴጃዊ ረብሓታት ምሕሳብን ምትንታንን ይጽግሞም። ብደቀቕቲ ነገራት ኣንፈቶም ብምስሓትን ንተጻረርቶም መልፀ ግብሪ ብምሃብን ነቲ ብዴሞክራስያዊ ተቃውሞ ዝግበር ተበግሶታት ብግቡእ ኣይጥቀሙሉን። ኣብ ናይ ሓፂር እዋን ንጥፈታት ካብ መጠን ንላዕሊ ብምድሃብ እቲ ቀንዲ ዕላማ ክዕወተሉ ዝኽእል ካልእ ኣማራጺታት ኣብ ምፍታሽ ድኽመት የርእዩ። هذه إذاعة إرنا. هنا إذاعة إرنا الدولية. ዝኸበርኩም ተኸታተልትና ነዚ ሰዓት እዚ ተዳልዩ ዝነበረ ሓፈሻዊ መደባት ሬድዮ ኤረና ብቋንቋ ትግርኛ ኣብ ተፈጺሙሎ። ሬድዮ ኤረና